ካልአይቲ መልእኽቲ ጳውሎስ ናብ ሰብ ተሰሎንቄ ሕጅም ነዛ ደብዳቤ ዝጅምር ብናይ ጳውሎስ ናይ ኣጸሓፋ ስልቲ ምዃኑ ኢና ንርኢ። ውልቃዊ ሰላምታ ምስጋና ስለ እምነቶም ዝዛረብ እቲ ዝበጽሖም ስደትን መከራን ከማ ዓብዪ ኣርእስቲ ኣብዚ መልእኽቲ ድማ ናይ ክርስቶስ ምምላስ ኣብቲ ግዜ እቲ ድማ ክርስቶስ ነቶም ጻድቃን ነጻ ከውፅእ ነቶም ድኹም ወይ ሓጢአተኛ ብምቅዋም ክቐጽዕ እዩ። ጳውሎስ ኣብ ተሰሎንቄ ንዘሎ ሽግር ደብዳቤ ብምጽሓፍ እዩ እምነቶም ንኽዕብዩ ባህ ብምባል ብምትብባዕ ብምርግጋጽ እዩ ጽሒፉሎም። ናይ ክርስቶስ ዳግም ምምላስ ካብ ተሰሎንቃውያን ድማ ብዛዕባ ናይ ጳውሎስ ትምህርቲ ብዛዕባ ካልኣይ ምጽኣት ኣብ መግለጺ ክርስቶስ ኣብ ዝኾነ እዋን ክመጽእ ኢሉ ኣብቲ ቀዳማይ መልእኽቱ ዝጸሓፎ ብሓሳባት ርዱኣት ኣይኮኑን። ስለዚ በዚ ቀንዲ ዛዕባ ብምግባር ዝጸሓፈሎም ቀዳማይ ኣብ ስደት ዘለዉ ንምጽንንዖም፣ ካልኣይ ተሰሎንቃውያን እሙናት ንኾኑ ኣብ ናብሮም ተጊሆም ክሰርሑ፣ ሳልሳይ ስለ ናይ ጐይታ ዳግም ምጽኣት ዝነበሮም ጉጉይ መረዳእታ ንምስትኽኻል እዩ ነይሩ። ጳውሎስ ድማ ቀጥታዊ መልሲ ነቲ ጉጉይ መረዳእታ ብናይ ጊዜ ሓጹር ናይ መወዳእታ ዘመን እቲ መዓልቲ ጐይታ ድሮ እኳ ጀሚሩ እዩ ግና ኸቲ ሰብኣይ ዓመፃ ከይተገልጸ ኣብቲ ቅዱስ ዝበሃል ስፍራ ከይቆመ መጨረሻ ገና ምዃኑ እዩ ኣብርሂሎም። ዝተጻሕፈሉ ዕላማ ነቲ ዝተፈጥረ ምድንጋር ብዛዕባ ካልኣይ ምጽኣት ኢየሱስ ክርስቶስ ንኸብርህ ተጻሒፉ። እቲ ቀንዲ ቃል ኣብ ካልኣይ ተሰሎንቄ ምዕራፍ 3 ቁጽሪ 5 ዘሎ ኾይኑ ጐይታ ኸዓ ንልብኹም ናብ ፍቕሪ ኣምላኽን ናብ ትዕግሥቲ ክርስቶስን የቕንዓዮ። ቅድሚ 2000 ዓመተ ምህረት ሽዑ ናይ ክርስቶስ ምምላስ ቀረባ እዩ ተባሂሉ ሕጂ ደኣ ናባና ክንደይ ዘይቀርብ እዚ ክንብል ከለና ንናይ መንግሥቲ ወንጌል ምዝርጋሕ ደው ክንብል ኣለና ዝብል ሓላፍነት ኣሎና። ናብቶም ደለይቱ ምብጻሕ እቲ ኣካል ክርስቶስ ንቤተ ክርስቲያን ምህናጽ ካልኣይ ተሰሎንቄ ብንጹሕ ሕልና ተንቢብናዮ ንጹሕን ቁኑዕን ናይ እንደገና ምምላስ ኢና ንርኢ። ሓላፍነትና ድማ ንዕኡ ምንባር ስጋብታ መዓልቲ ምጽኣት እዩ። እዚ ዝረአናዮ ድሕሪ ባይታ ናይ ካልኣይ መልእኽቲ ጳውሎስ ናብ ሰብ ተሰሎንቄ ኾይኑ ምዕራፍ 1 ቁጽሪ 1 ጳውሎስን ሲልዋኖስን ጢሞቴዎስን ናብ ማሕበረሰብ ተሰሎንቄ ብእግዚአብሔር ኣቦናን ብጎይታና ኢየሱስ ክርስቶስን ካብ እግዚአብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይኹነልኩም። ምጽኣት ጎይታን ፍርዱን ቁጽሪ 3 ኣቱም ኣሕዋትና እምነትኩም ኣዝያ ስለ ዝዓቤት እታ ፍቕሪ ነፍሲ ወከፍ ናይ ኩላትኩም እውን ኣብ ንሓድሕድኩም ስለ ዝዓዘዘት ቁኑዕ እዩ እሞ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። እምበኣርሲ ንሕና በዓልና ብትዕግሥትኹምን እምነትኩምን በቲ ዝጸርኩምዎ ኩሉ ስደትን ጸበባን ብኣኻትኩም ኣብ ማሕበር ኣምላኽ ንምካሕ ኢና። ነታ ብዛዕባኣ መከራ ትጸጉ ዘለኹም መንግሥቲ ኣምላኽ ብቑዓት ኮንኩም ምንቲ ክትቁጸሩ እዚ መከራኹም ጉሉጽ ምልክት ናይቲ ቁኑዕ ፍርዲ ኣምላኽ እዩ። በቲ ምግላጽ ጐይታና ኢየሱስ ካብ ሰማይ ምስ መላእኽቲ ስልጣኑ ንኣኻትኩም ጸቢብኩም ዘሎን ምሳና ዕረፍቲ ነቶም ዘጻብብልኩም ዘለዉ ጸባን ክፈዲ ብኣምላኽ ቁኑዕ እዩ እሞ ነቶም ንኣምላኽ ዘይፈልጥዎን ንወንጌል ጐይታና ኢየሱስ ዘይእዘዝዎን ባህልሃል ተሓዊ ሕነ ክፈድዮም እዩ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ ኢየሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣመኑ ክግረምን ምስ መጸ ንሳቶም ብመቕጻዕቲ ናይ ዘለዓለም ጥፍኣት ካብ ቅድሚ ጐይታናን ክብሪ ስልጣኑን ርሒቖም ክቕጽዑ እዮም። ቁጽሪ 11-12 ከም መጠን ጸጋ ኣምላኽናን ጐይታናን ኢየሱስ ክርስቶስን ስም ጐይታና ኢየሱስ ኣባኻትኩም ምእንቲ ክኸብር ንስኻትኩም እውን ብኡ ክትከብሩ ኣምላኽና ነዛ ጽዋዓ እዚኣ ብቑዓት ምእንቲ ቖጽረኩም بحيلون كل سناي سمرة قبر أمنة كفتسم بزعباكم كل ساعة نلمنا لنا.
ካልአይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 2 ሕጊ ዘይብሉ ሰብ ቁጽሪ 1-2 ግናኸ ኣቱም ኣሕዋትና ብዛዕባ ምጽኣት ጐይታና ኢየሱስ ክርስቶስን ናብኡ ምእካብናን መዓልቲ ጐይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ከምታ ካባና ዝመጸተኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣሎና። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርአየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለት ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽን እያ እሞ ብዝኾነ እንተኾነ ሓደ እኳ ኣያስሕትኩም። ኣነ ገና ምሳኻትኩም ከለኹ እዚ ከም ዝነገርክኹምከ ኣይትዝክርዎን ዲኹም። ንሱ በቲ ጊዜያቱ ምን ትግለጽሲ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድረእ እኳ ይዓይ ኣሎ። እቲ ምፍረስ ሕጊ ድማ ሽዑ ክግለጽ እዩ። ንኡ ጐይታና ኢየሱስ ብመንፈስ ኣፉ ገይሩ ከጥፎ ብምግላጽ ምጽኣቱን ኮንቱ ክገብሮ እዩ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንኣታቶም ናይ እዚ ኣመጻጽኣ ብኹሉ ጥበራ ዓመፃ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን። ስለዚ ኸዓ እቶም ብዓመፃ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደሎም። ንስኻትኩም ንድሕነት ዝተሓሪኹም ኢኹም። ቁጽሪ 13 ግናኸ ኣቱም ብጐይታ ፍቑራት ኣሕዋትና ኣምላኽ ካብ ጥንቲ ብናይ መንፈስ ቅድስናን ብእምነት ሓቅን ንምድሓን ስለ ዝሓረየኩም ንሕና ብዛዕባኻትኩም ንኣምላኽ ኩሉ ሳዕ ከነመስግኖ ግቡእና እዩ። ነቲ ክብሪ ጐይታና ኢየሱስ ክርስቶስ መንቲ ክትረኽብዎ እዩ ንሱ ብወንጌል ገይሩ ዝጸዋዓኩም። ደጊም ኣቱም ኣሕዋትና ጸኒዕኩም ቁሙ እሞ ነቲ ብቓልና ወይስ ብደብዳቤታትና እትምሃርኩምዎ ትምህርትታት ሓዝዎ። ቁጽሪ 16 ግናኸ ጐይታና ኢየሱስ ክርስቶስ ባዕሉ እቲ ዘፍቀረናን ብጸጋ ናይ ዘለዓለም ምጽንናዕን ጽቡቕ ተስፋን ዝሃበና እግዚኣብሔር ኣቦናን ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን። ካልአይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ምእንታና ጸልዩ ቁጽሪ 1-2 ብዝተረፈስ ኣቱም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ ምእንቲ ክጐይን ክኸብርንሲ ካብቶም ዓመፅትን እኩያትን ሰባት ክንድሕን ጸልዩልና። ግናኸ እቲ ዝጽንዓኩምን ካብ ክፉእ ዝሕልወኩምን ጐይታ እሙን እዩ። እቲ ንእዝዘኩም ከኣ ትገብርዎ ከም ዘለኹምን ድሕሪ ሕጂ ከም እትገብርዎን ብዛዕባኻትኩም ኣብ ጐይታ እምነት ኣላትና። ጐይታ ኸዓ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ካብቲ ህኪት ተሓለዉ ቁጽሪ 6 እምበኣርሲ ኣቱም ኣሕዋትና ካብቲ በቲ ካባና እተቐበሎ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓዊ ክትፍለዩ ብስም ጐይታና ኢየሱስ ክርስቶስ ንእዝዘኩም ኣሎና። ኣብ ሓዲኹም እኳ ከይነኽብድሲ ለይትን መዓልትን ብጻዕርን ድኻምን እናዓየና እምበር ካብ ሓደ እኳ ብኸምኡ እንጌራ ኣይበልዓናን። ኣባኻትኩም ብዘይ ስርዓት ኣይተመላለስናን እሞ ከመይ ኢልኩም ክትመስሉና ከም ዝግባኣኩም በዓልኻትኩም ትፈልጡ ኢኹም። ምሳኻትኩም ከለናውን ገለ ሰብ ከዓይ ዘይፈቱ እንተኾይኑስ ኣይብላዕውን ኢልና ኣዘዝናኩም እሞ ንኣና ምእንቲ ክትመስሉ ደኣ ንርእስና ኣርኣያ ጌርና ሃብናኩም እምበር መሰል ስለ ዘይብልና ኣይኮንናን። ማለት ሓያሎ ካባኻትኩም ብዘይ ስርዓት ከም ዝመላለሱ ዙረት እምበር ሓንቲ እኳ ከም ዘይዓዩ ንሰማዕ ኣሎና። ነዞም ከምዚኣቶም ዝመሰሉ ብህድኣት እናዓየዩ እንጌርኦም ክበልዑ ብጐይታና ኢየሱስ ክርስቶስ ንእዝዞምን ንምዕዶምን ኣሎና። ቁጽሪ 13
أتم أحواتنا نسخاتكم جنا سنين مقبار أيتسلكيو حدا كان نتي بزاد الدبزيا النبلوك قالنا زي إزازن تلو منطق حفرسي مسوك يتحاوروا ملكت قبارلو كناها كم حاو دعا معدو ومبر كم تسألأي أيتقصروا قصر 16 امبارس أملاح سلام بعلوك بكل وغن كل ساعة سلام يهبكم قويتا مس كل خاتكم يكون قصر 17 إذا سلام تأذي بإيدي بإيد باولوس إيو إذا أب كل دبدابيتاتي مفلتا إيو كم زي هذي الصحف صدق قويتنا يسوس كريستوس مس كل خاتكم يكون آمين